ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ናይ ሎሚ ኣርእስትና ብዛዕባ መጽሓፍቲ፣ ብዛዕባ ምንባብ እዩ ክኸውን። መብዛሕትኡ ግዜ መጽሓፍ ምንባብ ካብ መጠን ንላዕሊ ኣገዳሲ ምዃኑ ካብ ዝተፈላለዩ ሰባት፣ ብዓብዩ እውን ካብዚ ቻነል እዚ ብተደጋጋሚ ንሰምዖ እዩ ክኸውን እዩ። ከዓ ክሓይሽ ዋላ ሓንቲ ዝውስኸ የብሉን። ሎሚ ንሪኣ ዘለና ግን ኣንጻር ናይዚ ኣርእስቲ ኢና ክንርኢ። መጽሓፍ ምንባብ እኹል ድዩ ኣይኮነን ኢና ክንርኢ። መጽሓፍ ምንባብ ኣዝዩ ጽቡቕ ምዃኑ እናፈለጥና ከለና፣ ገለ ሰባት ግን ብዙሕ መጽሓፍቲ፣ መዓልታዊ መጽሓፍ፣ ካብ መጽሓፍ ናብ መጽሓፍ፣ 100፣ 200፣ 300 እናበሉ ዝኸዱ ሰባት ኣለዉ። ኣብ ህይወቶም ግን ዝኾነ ለውጢ ኣይትርእየሎምን ኢኻ። ትፈልጡ ዶ ኣብ ዓለም ዝበዝሐ መጽሓፍቲ ዘንብብ መን ምዃኑ? ወይ ድማ ብሓፈሻ ኣብ ዝበዝሐ ግዜ ዝበዝሐ መጽሓፍ ዘንብብ እንታይ ዓይነት ሰባት ምዃኑ? ኣብነት ክበኩም። ኣብ ላይብረሪ ተኸይድኩም ዝበዝሐ መጽሓፍቲ ዘንብቡ ሰባት እቶም ኣብ ላይብረሪ ዝሰርሑ ሰባት እዮም። ኣብቲ ላይብሬሪያንስ፣ እቶም ላይብሬሪያንስ ትፈልጥዎም፣ ዳርጋ ዝበዝሐ መጽሓፍቲ ኣብቲ ላይብረሪ ዘሎ ተናኺፎሞን ይፈልጥዎን እዮም። ህይወቶም ግን ካብታ ላይብረሪ ወጻኢ ኣይትቕየርን እያ። መጽሓፍ ምንባብ ጥራይ ንበይኑ እኹል ኣይኮነን። መጽሓፍ ምንባብ ጽቡቕ እዩ፣ ሓንጎልካ የስፍሖ እዩ፣ ርድኢትካ ብዛዕባ ዝተፈላለዩ ነገራት ከም ትፈልጥን መስተውዓሊ ከም ትኸውንን ነገራት ከም ተገናዝብን ሓደሽቲ ሓሳባት ንኽትፈልጥን ሓደሽቲ መንገድታትን ሓደሽቲ ቴክኒካትን ስትራተጂታትን ንኽትሃንጽ ይሕግዘካ እዩ። እዚ ዝኾነ ይኹን ዘማቲ የብሉን። ንኣብነት Rich Dad Poor Dad፣ The Alchemist፣ Think and Grow Rich፣ መንገዲ ዓወት። ኣነ ንባዕለይ እውን ሕጂ መጽሓፍ ኣብ ምጽሓፍ ይርከብ ኣለኹ። ኣብዚ ቀረባ ግዜ መጽሓፍ ናተይ ናባኹም ክትመጽእ ተስፋ ይገብር። ስለዚ እንታይ ንማለት እየ ግን፣ መጽሓፍ ከነንብብ ጽቡቕ እዩ። ህይወትና ግን ኣብ ምንባብ ጥራይ ክትድረት የብላን እየ ክብል ደልየ። ምኽንያቱ መጽሓፍ ክንዲ ዘንበብካ ኣንቢብካ ህይወትካ ክቕየር ተኾይኑ፣ ነቲ ዘንበብካዮ፣ ነቲ ዝረኣኻዮ ኣብ ግብሪ ከተተግብሮ ንእሽተይ ስጉምቲ ክትከይድ ክትብገስ ኣለካ። ክደግመልኩም እየ። እቲ ዘንበብካዮ ኣብ ህይወትካ ለውጢ ከምጽእ እንድሕር ኮይኑ፣ ብዛዕባ ፍቕሪ ተንብብ ተለኻ፣ ፍቕራዊ ህይወትካ ክዕረ እንድሕር ኮይኑ፣ ክትፍትኖ ክትክእል ኣለካ ነቲ ተንብቦ ዘለኻ። ብዛዕባ ሓዳር ተንብብ ተለኻ፣ ሓዳርካ ንክዕረ ክጽብቕ ተኾይኑ፣ ነቲ ተንብቦ ዘለኻ ክትፍትኖ ኣለካ። ብዛዕባ ቢዝነስ ተንብብ ተለኻ፣ እቲ ቀንዲ ጸገም ካብዚ እዩ ዝረአ። ብዛዕባ ቢዝነስ ካብ መጽሓፍ ናብ መጽሓፍ ጃምፕ ክትገብር ትኽእል ኢኻ። ንእሽተይ ተበግሶ፣ ስጉምቲ ክሳብ ዘይወሰድካ ግን nothing is gonna change in your life። እዚኣ ህይወት፣ እዚኣ ዘረባ ዝዛረባ ዘለኹ ቅድሚ 4 ዓመት ኣብ ህይወተይ ዝነበረ እዩ። I was reading book after book after book፣ ካብ መጽሓፍ ናብ መጽሓፍ፣ motivations፣ Tony Robbins፣ Jim Rohn፣ Les Brown፣ I don't know፣ Eric Thomas፣ whatever፣ ኩሎም እቶም ዘለዉ በብተራ ጅም ክሰርሕ ከለኹ ኩሉ ግዜ ንዖም ይሰምዕ ነይረ። ካበይ ከም ዝብገስ ግን ኣይፈልጥን ነይረ። ኣበይ እየ ክጥቀመሉ ዝኽእል ፍልጠት እብል ነይረ። የስ፣ ርእስኻ ብፍልጠት ብመጽሓፍቲ ከዕለቕልቕ ይኽእል እዩ። ካበይ ከም ትብገስ፣ ልዕሊ ኩሉ ድማ ክትብገስ ክትክእል ኣለካ። እቲ ዘለካ ፍልጠት ክጠቕመካ እንድሕር ኮይኑ፣ ስጉምቲ ክሳብ ዘይወሰድካ ክጠቕመካ ኣይክእልን እዩ። ካልእ ድማ ተወሳኺ መብርሂ ክበኩም ኣብዚ መጽሓፍቲ፣ ገለ ገለ ሰባት ኣብዚ ሕጂ ዝርእዮ ኣብዚ ናተይ ቻነል ዝከታተሉ እውን ብዝሒ መጽሓፍቲ ኣብ ምንባብ ዝተጸመዱ ሰባት ኣለዉ። ብዙሕ ግዜ መጽሓፍ ምንባብ ጽቡቕ ኢለ እኳ ዘተባብዕ እንተኾንኩ ኣነ፣ ብዝሒ መጽሓፍቲ ብምንባብካ ግን ትወስዶ ሽልማት የለን። That's why ድማ ብዙሓት ሰባት ብዛዕባ እንታይ ከም ዘንብቡ እውን ዓቕሎም ይጸቦም። እንታይ ከንብብ፣ ኣይናይ ኣርእስቲ፣ እንታይ ይጠቕመኒ ዝብል ሕቶታት ብዙሕ ግዜ ኣብ ሓንጎሎም የጨንቆም። ዋላ እቶም ንነዊሕ ዘንበቡ ሰባት እየ ዝብል ዘለኹ። ስለምንታይ ከም ዝጸገም መጺኡ ኢልና እንተሓቲትና፣ ተንብቦ መጽሓፍ መጀመርያ ድሕሪ ዝተወሰነ ግዜ፣ ኣብቲ መጀመርያ ሓሳባት ንኽትፈልጥ፣ መንገድኻ ንኸተለሊ፣ ኣንፈታት ናይ ህይወትካ፣ ኣብ ህይወትካ ዕድላት ኣለዉ ንኽትፈልጥ፣ ብዙሓት መጽሓፍቲ ኣፍ ደገ ክኸፍቱልካ ክእሉ እዮም። ካብቲ ኣፍ ደገ ምስ ተኸፈተልካ ግን መንገድኻ ንኽትሕዝ ክትብገስ ክትክእል ኣለካ። ድሕሪኡ ተንብቦም መጽሓፍቲ ናብቲ ትኸዶ ዘለኻ መንገዲ ዝሕግዙኻ፣ መብርሂ ዝህቡኻ፣ ሜላታት ዘርእዩኻ፣ ቴክኒክ ዝምህሩኻ፣ ከምኡ ድማ ኣተሓሳስባኻ ከም ተስፍሕን ስትራተጂታት ከም ትገብርን ህይወትካ ንኸተስተኻኽል ክድግፉኻን መንገዲ ከርእዩኻ ዝኽእሉን ክኾኑ ክኽእሉ ኣለዎም። ዝበዝሑ ሰባት ግን ካብ ሓደ ኣርእስቲ ናብ ሓደ ኣርእስቲ ክዘሉ እዮም ዝነብሩ። እንታይ እዚ? ኣብ ኩሉ ዓውዲ መዓት ሓበሬታ ዘለዎም፣ ኣብ ሓደ ዓውዲ ግን ጭቡጥ ዝኾነ መንገዲ ንክኸዱ ዘይብገሱ ምዃኖም እዩ። ከም ዝኾኑ እውን ይገብሮም ማለት እዩ። ኣመና ጀነራሊስቲክ ዘይጠማመር መጽሓፍቲ ተንብብ እንተለኻ፣ ህይወትካ ፋሕፋሕ ዝበለ እዩ ክኸውን። ኣነ ንኣብነት ዘንብቦም መጽሓፍቲ ኤክስክሉሲቭሊ ብዛዕባ ቢዝነስ እዩ። ብዘይ ቃል ዓለም፣ ውልቃዊ ዕቤት፣ ቢዝነስ፣ these are the two topics። ብጀካ ካብ ኣብ ካልእ ኣርእስቲ ሸንኮለል ክብል ዝደሊ፣ ሞር ፎከስ ናተይ ኣብዚኦም ኣርእስቲ እዚኦም። ከም ውጽኢቱ ድማ ኣብ ቢዝነስ ናተይ ዓቢ ፕሮግረስ ከርኢ ክኢለ ኣለኹ። ካብዚ ዘለኹዎ 10 ታይምስ፣ 20 ታይምስ፣ 100 ታይምስ ንላዕሊ ክኸይድ ምዃነይ ድማ ይፈልጥ ማለት እዩ። ስለምንታይ? ነቲ ዘንብቦ፣ ነቲ ዝሪኦ፣ ነቲ ዝሰምዖ ብንእሽተይ ስጉምቲ እውን ከተግብሮ ስለ ዝፍትን። ሽዑ ድማ መሊሰ ናብቲ ዝኸዶ ዘለኹ ሓገዝ ክበኒ ዝኽእል፣ ኣተሓሳስባይ ክልውጠኒ ዝኽእል፣ መንገድታት ከለሊ፣ ቴክኒካት ክቕይር፣ ስትራተጂ ከስተኻኽል ክሕግዙኒ ዝኽእሉ መጽሓፍቲ ድማ ቀጻሊ ስለ ዘንብብ፣ ኩላቶም ድማ መሊሶም ነቲ መንገደይ ከም ዝቕልጥፍን መሊሱ ጽቡቕ ከም ዝኸውንን ይሕግዙኒ ማለት እዩ። ኤግዛክትሊ ነዚ ድማ እየ ኣነ ከማኽረኩም ዝደሊ። ክንዲ ምንታይ ካብ ቻነለይ ሰሚዕኩም ኣለኹም? ክንዲ ምንታይ መጽሓፍቲ ኣንቢብኩም ኣለኹም? ተበግሶ ወይ ስጉምቲ ክሳብ ዘይወሰድኩም፣ nothing is gonna change። ሓሳባት፣ ሓሳብ ጽቡቕ እዩ። It's really great። ካብ መጽሓፍቲ ብዙሕ ሓሳባት ክንወስድ ንኽእል ኢና። ሓሳባት ግን ኣብ መወዳእታ ሓሳባት ኮይኖም እዮም ዝተርፉ፣ ስጉምቲ እንተደይ ወሲድካሎም። ንኣብነት፣ ብዛዕባ ቁጠባ፣ ቁጠባ እቲ ዝቐለለ መንገዲ እዩ ንኽትቆጻጸሮን መዐቀኒ ጌርካ ክትዛረበሉን። ኣነ that's why ድማ ኣብ ቢዝነስ፣ ኣብ ኢኮኖሚ፣ ኣብ ፋይናንስ ኣተኲረ ብዙሕ ኮርሳት ክህብ ዝፍትን። ስለምንታይ? ኣብ ፋይናንስ ትገብሮ ነገራት ቀልጢፍካ ውጽኢቱ ክትርእዮ ትኽእል ኢኻ። ኣብ ሓዳር ተርእዮ ትምህርቲ ምስ ግዜ እዩ ዝረአ፣ ክትዕቅኖ እውን ኣይትኽእልን ኢኻ። ስለዚ ኣብ ፍቕሪ ኣብ ይኹን ኣብ ካልእ ከቢድ እዩ ክትዕቅኖ። ገንዘብ ግን ቀሊል እዩ። ባንክኻ ከመይ ይኸይድ ኣሎ፣ ካምፓኒኻ ከመይ ይኸይድ ኣሎ፣ ህይወትካ ከመይ ይኸይድ ኣሎ ብቐሊሉ ንኽትፈልጦ ስለ ዝቐልል። ስለዚ ቅድሚ 2 ዓመት፣ 3 ዓመት ምሳይ ትመሃሩ ዝነበርኩም፣ ብዙሕ ካብዚ ቻነል ዝኸሰብኩም፣ ስጉምቲ እንተዘይወሲድኩም፣ ኣብ ህይወትኩም እንታይ ለውጢ ከም ዝገበርኩም ከማን ከሸግረኩም ይኽእል እዩ። And I am really becoming very honest here። ብሓቂ እቲ ሓቂ ክነግረኩም እየ ደልየ ዘለኹ። ስጉምቲ ክትወስዱ እንተዘይክኢልኩም፣ እቲ ቻነል ብዙሕ ግዜ ምስ ተምሃርኩሞ ከሰልችወኩም ክጅምር እዩ። Why? ምኽንያቱ ነቲ ትመሃርዎ ዘለኹም፣ ነቲ ትፈልጥዎ ዘለኹም ስለ ዘይትገብርዎ ዘለኹም። እንታይ ከኣ ይገብረኩም እዚ? ሕጂ ኣብቲ ጉዕዞ ፍቕሪ ብቐዳማይ ሓደ ሰብ ጽሒፍለይ ካብ እስራኤል፣ one of my best students ማለት እዩ። ኣብ ህይወተይሲ ዘይቀየርክዎ ክፋል ናይ ህይወት የብለይን ኢልኒ። ክሳብ ሕጂ ንዑ ክዝክር ከለኹ፣ እዚ ከምዚ ዓይነት ለውጢ ኣብ ህይወት ከርእዩ ዝደሊ እቶም ናተይ ተኸታተልቲ እየ ዝብል። ኣብ ሓዳረይ፣ ኣብ ጥዕናይ፣ ኣብ ቁጠባይ፣ ኣብ ኢንቨስትመንተይ፣ ኣብ ኩሉ ኩሉ፣ ኮታሲ እንታይ ኢልና ኣብ መወዳእታ፣ ኩሉ ንስኻ ትብሎሲ ካብቲ ንስኻ ትብሎ ንላዕሊ እየ ከተግብሮ ዝፍትን ኢሉኒ። And this is እቲ ዝግበር ዘሎ ናብ ተግባር ክሳብ ከምዚ ኢልና ዘይተበገስናሉ ብዙሕ ትርጉም ዘለዎ ለውጢ ከምጽኣልና ኣይክእልን እዩ። ስለዚ ቁጠባኻ ንኽትዕሪ ተደሊኻ መጀመርያ ስቶክ ማርኬት ኢንቨስት ክትገብር ኣለካ። ክንዲ ምንታይ ስቶክ ማርኬት ኣብዚ ናተይ ሰሚዕኩም ፈሊጥኩምን ኣለኹም፣ ኣብ ተግባር ክሳብ ዘየተግበርኩሞ ዝኾነ ይኹን ለውጢ ክትረኽቡ ኣይኮንኩምን። እቶም ኣብ ተግባር ዘተግበርዎ ክሳብ ክንደይ ለውጢ ገይሮም ድሮ ነቲ ካልእ ኮርሳተይ ኩሉ ወዲኦሞ ኣለዉ። ስቶክ ማርኬት ምሳኻ ኣይከይድን ክኸውን ይኽእል እዩ ብዝተፈላለየ ምኽንያት፣ ወይ ንኸምኡ ቅሩብ የለኻን፣ ተምሃራይ ስለ ዘለኻ። ካልእ መንገድታት ድማ ንስኻ ቢዝነስ ክትዕወት ትደሊ እንተለኻ ንዑ ክሕግዘኩም ዝኽእል ዓቢ ዕድላት እውን ከፊትናልኩም ኣለና። በብንስኹም ክትከድዎ ትደልዩ ከመይ ጌርኩም ምሳኹም ክኸይድ ዝኽእል ኦንላይን ሾፕ፣ ኦንላይን ዌብሳይት፣ ቢዝነስ ብንእሽተይ ደረጃ ናብ ዝለዓለ ክዓቢ ዝኽእል። ኣነ ናብዚ ክበጽሕ ዝገበረኒ መጀመርያ 2017 ንእሽተይ ኦንላይን ሾፕ ከፊተ። ካብቲ ኦንላይን ሾፕ እቲ ዝሸጥክዎ ገንዘብ ዘይኮንኩ ዝዝክር፣ ሎሚ እቲ ዝተምሃርክዎ እየ ዝዝክር ኣነ። እንታይ እዩ? ካበይ ከመይ ጌርካ ንብረት ትደሊ? ዓሚል ኣበይ ኣሎ? ከመይ ጌርካ ትሸይጥ? ብኦንላይን ንብረት ከመይ ጌሩ ይንቀሳቐስ? ከመይ ጌርካ ጽቡቕ ንብረት ትደልን ተለልን? ከመይ ጌርካ ናብ ዓሚል ተብጽሖ? ምስ ዓሚል ከመይ ጌርካ ዲል ትገብር? ከመይ ጌርካ ሪሌሽንሽፕ ትፈጥር? ነዚ ጥራይ ብተግባር ክገብሮ ምስ ጀመርኩ፣ ኣተሓሳስባይ ዓብዩ ሰፊሑ። ካብ ደሞዝ፣ ካብ ስርሐይ ዝረኽቦ ዝነበርኩ ኣታውን ካብ ቢዝነሰይ ዝረኽቦ ዝነበርኩ ኣታውን ኣይወዳደርን እዩ። ሜይቢ 10 ፐርሰንት ናይቲ ደሞዘይ እየ ዝእቱ ነይረ ኣብቲ ኦንላይን ሾፕ። እቲ ዕጋበት ዝፈጥረለይ ዝነበረ ግን ብቓላት ክገልጾ ኣይክእልን እየ። I still remember that exactly። ኣብኡ ተመሊሰ እየ ድማ ነቲ ኣነ ሽዑ ብሃሰሰ ለባም ብምንባብ፣ ብሪሰርች ዝገብሮ ዝነበርኩ፣ ድሕሪ ነዊሕ ተመክሮን መጽናዕትን ብጽሩይ መንገዲ ገይረ ሰባት ብቐሊሉ ናብቲ ዝበለጸ ኦንላይን ቢዝነስ ክኣትውሉ ዝኽእሉ፣ ናብቲ ዝለዓለ ደረጃ ክዓብዩሉ ዝኽእሉ መንገዲ ከርኢ ዝፍትን ማለት እዩ። ደስ ተኢልኩም you can take it። ልዕሊ ኩሉ ድማ ኣብዚ ዘበነ ቴክኖሎጂ፣ ቴክኖሎጂካል ሬቮሉሽን፣ ከመይ ጌርና ነቲ ቴክኖሎጂ ክንጥቀመሉ ንብል እንተለና፣ መጀመርያ ናይ ኮምፒውተር ክእለትና ክዓቢ ክኽእል ኣለዎ እየ ዝብል ኣነ። ኮምፒውተር ዘይመለኸ ኣብዚ ግዜ እዚ ስንክልና ከም ዘለዎ ንነብሱ ከእምና ክኽእል ኣለዎ። ምኽንያቱ ክልተ ኢድካን ክልተ እግርኻን ብዙሕ ለውጢ ከየምጽኣልካ ክእል እዩ ኣብ ቁጠባ ድሕሪ ሕጂ። ልክዕ ከምቲ ኣካላትና ዘድልየና ኣተሓሳስባ ናይ ቴክኖሎጂ፣ ክእለት ናይ ቴክኖሎጂ ድማ ኣብቲ ጉዕዞ ህይወትና ኣገዳስን ዓቢ ለውጢ ከምጽእ ዝኽእልን እዩ። ስለዚ ኣብ ኮምፒውተር ዘለና ኣፍልጦን ኮንፊደንስን ላዕሊ ክኸውን ክኽእል ኣለዎ። ነዚ ክሕግዘኩም ዝኽእል ድማ ዝተፈላለዩ ኮርሳትን ፕሮግራማትን ቀሪብናልኩም ኣለና። ኣብቲ ዌብሳይት ናትና ኣብዚ እውን ትርእይዎ ኣለኹም። ኣብኡ እናረኣኹም እናተምሃርኩም ክትከዱ ክትክእሉ ኣለኩም። ንኣሽቱ ስጉምታት ውሰዱ። ኮርስ ናተይ ኣይትውሰዱ፣ I don't care, but make some decision። ገለ ኣክሽንስ ክትወስዱ ክትክእሉ ኣለኩም። እዛ ቪድዮ እዚኣ ሰሚዕኩም ኣብ ህይወትኩም ዝኾነ ስጉምቲ እንተዘይወሲድኩም፣ I am sure ኣብ 2 ዓመት 3 ዓመት ክትጠዓሱሉ ኢኹም፣ ክንድኡ እንተተጸቢኹም ከማን። ስለዚ ኣበይ ኣለኹም፣ ኣብ ከመይ ደረጃ ኣለኹም ኣነ ኣይግድሰንን እዩ። ንእሽተይ ስጉምቲ፣ ዓቢ ስጉምቲ ኣይኮንኩን ዝደሊ ዘለኹ፣ ንእሽተይ ስጉምቲ ወሲድኩም ተበገሱ። ምኽንያቱ ንእሽተይ ስጉምቲ መዓልታዊ እንተደጊምካያ ናብ ዝለዓለ ደረጃ እያ ተብጽሓካ። ሓንቲ ሰዓት፣ ፍርቂ ሰዓት ንመዓልቲ ሓደ ነገር እንድሕር ክትገብር ጀሚርካ፣ ኣብ ውሽጢ ዓመት ክንዲ ምንታይ ለውጢ ክትገብር ትኽእል፣ ንስኻ ከማን ክትሓስቦን ከተስተውዕለሉን ኣይትኽእልን ኢኻ። ዓቢ ለውጢ እዩ ዝመጽእ። ስለዚ እታ ክትገብርዋ ትደልዩ ኣብ ኩሉ ድማ ኣብ ሓደ ደረጃ ጥራይ ከኣ ኣይኮነን። ንኣብነት ኣብ ጥዕናኹም እንተኾይኑ ናይ 5 ደቂቕ ስፖርት ክትገብሩ ትኽእሉ፣ ኣመጋግባኹም ክትቆጻጸሩ ትኽእሉ፣ ኣብ ሓዳርኩም እንተኾይኑ ንዓኹም ዘድልየኩም ነገራት ክትገብሩ ትኽእሉ፣ ኣብ ቁጠባኹም ከምኡ ኣገደስቲ ነገራት፣ ኣብዚኣ ንእሽተይ፣ ኣብዚኣ ንእሽተይ፣ ኣብዚኣ ንእሽተይ፣ መዓልታዊ ድማ ነንእሽተይ እናነደቕኩምላ ትኸዱ። ሓደ ሰብኣይ ነይሩ ኣብ ገዛውትና፣ ኩሉ ግዜ ክኸይድ ከሎ ኣብ 90ታት መጀመርያ እዩ፣ ጫፍ ናይ ከረን ስለ ዝነበረ ገዛውትና፣ ናብቲ ጎቦ ገጹ ከይዱ ክምለስ ከሎ ሓንቲ እምኒ ተሰኪሙ ይመጽእ። ክኸይድ ከሎ ሓንቲ እምኒ ተሰኪሙ ይመጽእ። እዚ ሰብኣይ እዚ መሰረት ናይ ገዝኡ ባዕሉ ኣምጺእዎ። እንታይ ማለት እዩ? ንእሽተይ መዓልታዊ ትገብሮ ክሳብ ክንደይ ንቕድሚት ክወስደካ ከም ዝኽእል ካብዚ ሰብኣይ እዚ ከስተውዕለሉ ከለኹስ ክሳብ ክንደይ በሊሕ ነይሩ እዚ ሰብኣይ እዚ። ሓረስቶት ኣቦታትና ይፈልጥዎ እዮም እዚ። ኤቭሪ ደይ ኣብታ ግራቶም ንእሽተይ ነገር ንእሽተይ ነገር እናወሰኹ እዮም ዝውዕሉ እቶም ህርኩታት ሓረስቶት። እቶም ዘይህርኩታት ውራይ ውራይ ክዞሩን ኣብ ዘየዋፅኦም ክህውትቱን ምስ ዘየድልዮም ክዛረቡን ክምድሩን ይውዕሉ። ግራቶምን ስድርኦምን ድማ የጥምዩን የዕርቑን ማለት እዩ። ስለዚ ንሕና ድማ ኣብዚ ህይወት እዚ ዕዉታት ኮይንና ክንወፅእ እንተደሊና መፅሓፍቲ ምንባብ፣ ናተይ ምስማዕ፣ ናይ ካልኦት ምስማዕ ኣገዳሲ እዩ። ነቲ ዝሰማዕናዮ ንእሽተይ ስጉምቲ ክንወስድ ምብጋስ ግን ልዕሊ ማንም ከድልየና ዝኽእልን ናብቲ ዝለዓለ ደረጃ ንኽንበፅሕ መሰረት ክኾነና ዝኽእልን እዩ። እዚኣ እያ ድማ እታ ለበዋ ናይዛ ቪድዮ እዚኣ። ነዛ ቪድዮ ሰሚዕኩም please, I kindly ask you፣ ብትሕትና ይሓተኩም፣ ስጉምቲ ውሰዱ። ምኽንያቱ ስጉምቲ ዝወሰድካዮ እዩ ለውጢ ዝመፀካ። ድሕሪት ተመሊስካ ጉዕዞ ህይወትካ ረዮ። ዝሓሰብካዮምን ክትገብሮም ዝደለኻን ኣይኮኑን ክልወጡ ዝረኣኻዮም። እቶም ሓሲብካ ናብ ተግባር ዘበገስካዮም። ብሓሳብ ጥራይ ካብ ኤርትራ ንኤውሮጳ ዝመፀ ሰብ ወይ ንካናዳ ዝኸደ ሰብ የለን። ስጉምቲ ምስ ወሰድካዩ ናብቲ ዝደለኻዮ በፂሕካ። ስራሕካ፣ ትምህርትኻ ከምኡ ስለ ዝሓሰብካዮን ብዛዕባኡ ስለ ዝሓለምካን ኣይኮነን። እንታይ ደኣ ነቲ ሓሳባትካ ናብ ተግባር ስጉምቲ ስለ ዝወሰድካዩ ናብኡ ኣብፂሒካ። ስለዚ ከምዞም ኣብ ላይብረሪ ሙሉእ ህይወቶም ዝሰርሑ ነቲ ኩሉ ፍልጠት ኣብ ህይወቶም ሒዞሞ ነይሮም ናብ መቓብር ሒዞሞ ዝኸዱ ከይንኸውን። እንታይ ደኣ ነቲ ዝፈለጥናዮ ገለ ነገር ንግበረሉ፣ ሎሚ ንዓና ጽባሕ ንስድራና መዘከሪና እውን ክኸውን ይኽእል ማለት እዩ። ኣብ መወዳእታ ሓንቲ ጥዕምቲ ጥቕሲ ናይ ክርስትያኖ ሮናልዶ ለንቀነ ዘንበብኳ ክደግመልኩም። እንታይ ኢሉ ኣብታ ጥቕሲ መስለኩም? ሕልምታት ናትካሲ እቶም ምስ ደቀስካ ዝረኣዩኻ ዘይኮኑስ እቶም ንኸይትድቅስ ዝኽልክሉኻ እዮም ኢሉ። ክደግመልኩም እየ። እቶም ዝበለጹ ድሪምስ ናትና ወይ ሕልምታት ናትና እቶም ምስ ደቀስና ዝመጹና ፋንታዚ ዘይኮኑሲ እቶም ንድቃስና ድቃስ ዝኸልኡና፣ ነዚ እንተዘይገበርኩ እናበልና ከነሰላስሎምን ክንሓስቦምን ድቃስ ዝኸልኡና ንሳቶም እዮም እቶም ሕልምታትና ይብለና ኣሎ። እንታይ ንማለት እዩ? ናይ ብሓቂ ሕልሚ ከም ዘለካ ኣብ ድቃስካ ኣይኮነን ዝረኣየካ፣ ድቃስ እዩ ዝኸልኣካ እቲ ሕልምታትካ እዩ። This ኣነ absolutely 100% I can relate። ክንደይ ለይቲ ኣይድቅስን እየ። እቲ ሓሳባት ናይ ቢዝነሰይ ናይ ገለመለይን ከምፅእ ከለኹ I can go a long time። ንነዊሕ ሰዓታት ብዛዕባኡ ክሓስብ እኽእል። ከይደቀስኩ ሓዲረ እውን ኣይጭነቕን እየ። ክንደይ ግዜ ብሉጽ ዝኾነ ሓሳባት ኣብ ከምዚ ኩነታት ከለኹ እዩ ዝመጸኒ። ስለዚ ንስኻትኩም ድማ ብዛዕባ እቲ ንዓኹም ከዕብየኩም ናብ ዝለዓለ ደረጃ ከብጽሓኩም ዝኽእል ድቃስ ገዲፍኩም ብዛዕባኡ ትሓስብሉ ነገራት ኣለኩም። ኣብ ሓሳባት ጥራይ ትንበሩ። ንእሽተይ ስጉምቲ፣ very very small step ክትገብሩ። ትምህርቲ ክትከውን ትኽእል እያ እታ ናይ መጀመርያ ስቴፕ። ምኽንያቱ ነቲ ነገር እቲ ንኽትፈልጦ ተበግሶ ክትወስድ ኣለካ፣ ሪሰርች ክትገብር ኣለካ፣ መጽናዕቲ ክትገብር ኣለካ፣ ክትመሃሮ ኣለካ፣ ድሕሪኡ ንኽትሰርሓሉ ማለት እዩ። ስለዚ ተምሃሩ፣ ኣንብቡ፣ ፍለጡ፣ የግዳስ ስጉምቲ ውሰድሉ፣ ተበገሱሉ። ንሳ እያ እታ መደምደምታ ናይዛ ቪድዮ። I hope ፈቲኹማ ክትኮኑ። መጀመርያ ላይክ ሃብዋ። ቀጺልኩም ድማ ነቶም ንኣሽቱ ኣሕዋትኩም ትፈትውዎም መሓዙትኩም ናብ ጉዕዞ ለውጢ ዘለዉ ከም ህያብ ስደዱሎም። ቢኮዝ ነዚኣ ዝሰደድኩምሎም ናይ ብሓቂ ከም ትግደሱሎም እውን ክፈልጡ ይኽእሉ እዮም። So ንዓይ ድማ ከም ወትሩ መተባብዒ ቃላትኩም ኣብ ኮሜንት ሰክሽን ክጽበየኩም እየ እናበልኩ ነዛ ቪድዮ ኣብዚ ክዛዝም እየ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ንራኸብ ደሓን ኩኑ። ክሳብ ሽዑ ይብለኩም። ብሩኽ መዓልቲ። ኣብ ካልእ ኣጋጣሚ የራኽበና።